ፕሬዚደንታት ሃገረ ግብጽን ሶማልያን ኣብ ኤርትራ ዕላዊ ምብጻሕ ኣብ ዝገብሩሉ ዘለዉ እዋን፣ መራሕቲ ኤርትራ፣ ግብጽን ሶማልያን ብሓሙስ 10 ጥቅምቲ 2010 ኣብ ዘካየድዎ ስሉሳዊ ዋዕላ ብዛዕባ ሶማልያ፣ ሱዳንን ጸጥታ ቀይሕ ባሕርን ከም ዘተዩ ተገሊጹ። ኣብቲ ኣብ ርእሰ ከተማ ኣስመራ ዝተኻየደ ዋዕላ፣ ንፈለማ እዋን ከም መራሒ ሃገር ናብ ኤርትራ ዝበጽሐ ግብጻዊ ፕሬዚደንት ዝኾነ ፕሬዚደንት ግብጺ ዓብዱል ፈታሕ ኣልሲሲ፣ ሶማላዊ መዘንኡ ሓሰን ሼክ ማሕሙድን ንክልቲኦም ዘእንግድ ዘሎ ፕሬዚደንት ኢሳያስን ዞባዊ ምርግጋእን ንምስፋን ዘካይድዎ ዘሎ ጻዕርታት ንምውህሃድ ተሰማሚዖም። ብረቡዕ ናብ ኣስመራ ዝኣተወ ፕሬዚደንት ሶማል ሓሰን ሼክ ማሕሙድ፣ ደገፍቲ ጎረባብቲ ሃገራትን ማሕበረሰብ ዓለምን ንምርካብ ጽዑቕ ዲፕሎማስያዊ ምንቅስቓሳት ኣብ ምክያድ እዩ ተጸሚዱ ጸኒሑ። እቲ ስሉሳዊ ዋዕላ ሰለስቲአን ሃገራት ምስ ኢትዮጵያ ዘለወን ዝምድና ኣብ ዝሓርፈፈሉ ይካየድ ብምህላዉ ኣቓልቦ ብዙሓት ወገናት ስሒቡ ኣሎ። ሰለስቲኦም መራሕቲ ንጉዳያት ቅልውላው ሱዳን፣ ሶማልያን ጸጥታ ኩነታት ቀይሕ ባሕርን ባብኤል መንደብን ኣመልኪቶም ዓሙቕ ምይይጥ ድሕሪ ምግባር ኣብ ናይ ሓባር መረዳእታ በጺሖም ክብል ብሚኒስትሪ ዜና ኤርትራ ዝወጸ መግለጺ ይሕብር። ኣብቲ ዞባ ምርግጋእ ንምስፋን ዘካይድዎ ጻዕርታት ንምውህሃድ ተሰማሚዖም ከም ዘለዉ እውን እቲ ዜና ኣፍሊጡ ኣሎ። ሶማልያ ንውሽጣውን ካብ ደገ ዝመጽእ ብድሆታትን ንምግጣም ክትክእል ምእንቲ መንግስታዊ ትካላታ ንምሕያል ድማ ሰለስቲአን ሃገራት ክትሓጋገዛ እየን። ሃገራዊ ሰራዊት ሶማልያ ንኹሉ ዓይነት ሽበራ ክብድህ ንምኽኣል ሰለስቲአን ሃገራት ብሓባር ከም ዝሰርሓ እውን ኣፍሊጦም ኣለዉ። ዓለም ለኻዊ መትከላት ኣዕኑድ ብፍላይ ዘየወላውል ምኽባር ልኡላውነት፣ ናጽነት፣ መሬታዊ ሓድነትን ሃገራት እቲ ዞባ መሰረታዊ ምዃኑ እውን ሰለስቲኦም መራሕቲ ኣስሚሮምሉ ኣለዉ። ነዚ ንምግባር ከኣ ሓደ ብሚኒስተራት ዝምራሕ ኣካል ክቐውም እውን ኣብ ስምምዕ ተበጺሑ ኣሎ። ስሉሳዊ ኮሚተ ሚኒስተራት ወጻኢ ኤርትራ፣ ግብጽን ሶማልያን ነቲ ኣብ ኩሉ ዓውድታት ዝግበር ስትራቴጂካዊ ምትሕግጋዝ ከወሃህዱ ተመዚዞም ከም ዘለዉ እቲ መግለጺ ኣነጺሩ ኣሎ። ኣብ 2020 ኢሳያስ ምስቲ ኣብቲ እዋን መራሒ ሶማልያ ዝነበረ መሓመድ ዓብዱላሂ መሓመድ፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድን ተመሳሳሊ ስሉሳዊ ዋዕላ ኣብ ኣስመራ ኣካይዶም ምንባሮም ይዝከር። ሰለስቲኦም መራሕቲ ዞባ ቀርኒ ኣፍሪቃ ብሰንኪ ኣብ መንጎ ሶማልያን ኢትዮጵያን ተፈጢሩ ዘሎ ዲፕሎማስያውን ወተሃደራውን ወጥሪ ኣብ ስግኣት ኣብ ዘለውሉ እዋን እዮም ነቲ ዋዕላ ዘካይድዎ ዘለዉ። ኢትዮጵያ ምስታ ሶማልያ ኣካል ልኡላውነታ ምዃና እትገልጻ ሶማሊላንድ ወተሃደራዊ ስምምዕ ምፍራማ ንሞቃዲሾ ኣቖጢዕዋ ይርከብ። እቲ ዝተፈረመ ምርድዳእ ኢትዮጵያ ነታ ባዕላ ናጽነታ ዝኣወጀት ዞባ ከም ሃገር ክትፈልጣን ኣማሲኡ ድማ ኢትዮጵያ ወተሃደራውን ቁጠባውን ኣፍደገ ባሕሪ ክትረክብ ዝኽእል እዩ። ግብጽን ኤርትራን ንልኡላውነት ዓባይ ሶማልያ ዘለወን ደገፍ ብምግላጽ ወተሃደራዊ ሓገዝ ክገብራላ ምጽንሐን ይፍለጥ። ቤት ጽሕፈት ፕሬዚደንት ግብጺ ብዛዕባ ምብጻሕ ኣልሲሲ ኣመልኪቱ ኣውጺእዎ ኣብ ዘሎ መግለጺ፣ ምርግጋእን ጸጥታን ቀይሕ ባሕርን ቀርኒ ኣፍሪቃን ንምድልዳል ዝዓለመ ምዃኑ ጠቒሱ ኣሎ። ኣብዚ ቀረባ እዋን ግብጺ ወተሃደራዊ ኣጽዋር ናብ ሶማል ክትጓረት ምርኣያ ኢትዮጵያ ብትሪ ተቓዊማታ እያ ነይራ። እቲ ኣብ ዝሓለፈ ወርሒ ብመርከብ ናብ ወደብ መቓዲሾ ዝኣተወ ኣጽዋር ጸረ ነፈርቲ ሚሳይላት፣ መዳፍዕን ካልእ ንኣሽቱ ኣጽዋርን ዘጠቓለለ ምዃኑ ይግለጽ። ግብጽን ኢትዮጵያን ምስ ምህናጽ ዓብዪ ግድብ ሕዳሴ ኢትዮጵያ ብዝተሓሓዝ ካብ ነዊሕ እዋን ክሰሓሓባ ምጽንሐን ይፍለጥ። ኤርትራ እውን ኣብ ዝሓለፈ ኣርባዕተ ዓመታት በሽሓት ዝቑጸሩ ወተሃደራት ሶማልያ ከተሰልጠን ጸኒሓ እያ። ኣብዚ ቀረባ መዓልታት ክልቲኦም መራሕቲ ሶማልያን ግብጽን ቅድሚ ናብ ኤርትራ ምብጽሖም ኣብ ወተሃደራዊ ምርኢታት ሰራዊቶም ክሳተፉ ተራእዮም ነይሮም እዮም። ሶማል ብጀካቲ ምስ ኢትዮጵያ ዘለዋ ወጥሪ ነቶም ኣብ ሃገራ ጸጥታዊ ዘይምርግጋእ ፈጢሮም ዘለዉ ዕጡቓት ኣልሸባብ ንምስዓር እውን ኣብ ዘየቋርጽ ውግእ እያ ዘላ። መራሕቲ ሶማልያን ኤርትራን ትማሊ ምሸት ኣብ ዘካየድዎ ክልተኣዊ ርክብ ንልኡላውነት፣ መሬታዊ ሓድነትን ሓድነት ሶማልን ንምዕቃብ ኣብ ዝግበር ከቢድ ዕማም ንምሕያል ከም ዝተረዳድኡ ብወገን ኤርትራ ዝወጸ ሓበሬታ ይጠቅስ። ኤርትራ ንሃገራዊ ሰራዊት ሶማል ንምስልጣን እተካይዶ ምቕሉል ኣበርክቶ ንሃገራዊ ትካላት ጸጥታ ሶማል ንምዕባይ ዝዓለመ ምዃኑ እውን እቲ ብወገን ኤርትራ ዝወጸ ዜና የመልክት። ኣብዚ እዋን ከኣ ኣብ ዞባ ቀርኒ ኣፍሪቃ ኣብ ክልተ ተደራረብቲ ምስሕሓባት ተመስሪቱ ዘሎ ወጥሪ እናዓረገ እዩ ዝኸይድ ዘሎ። እቲ ሓደ ኣብ መንጎ ኢትዮጵያን ሶማልያን ዘሎ ወጥሪ ክኸውን እንከሎ፣ እቲ ካልኣይ ድማ ኣብ መንጎ ኢትዮጵያን ግብጽን ዘሎ ወጥሪ እዩ። ኣብ መንጎ ሰበ ስልጣን መንግስቲ ኢትዮጵያን ሶማልያን ዝግበር ዘሎ ናይ ኲናት ቃላት፣ ብፍላይ ኣብ ዝሓለፉ ቀረባ ሰሙናት እናገደደ ክመጽእ ዝጸንሐ ኮይኑ፣ ቀጥታዊ ይኹን ብተዘዋዋሪ ከኣ ግጭት ከስዕብ ይኽእል እዩ ዝብል ስክፍታ ፈጢሩ ይርከብ። እቲ ዝዓበየ ስግኣት ግን ኣብ መንጎ ሓይልታት ግብጽን ኢትዮጵያን ኣብ ሶማልያ ግጭት ከይፍጠር ዝብል እዩ። እዚ ወጥሪ መሊሱ ዝተጋደደ ብዕለት 26 ነሓሰ 2024 ኣብ ሰዓታት ምሸት ኣጽዋርን ወተሃደራትን ዝጸዓና ክልተ ነፈርቲ ውግእ ግብጺ ኣብ ርእሰ ከተማ ሶማልያ መቓዲሾ ድሕሪ ምዕላበን እዩ። ብድሕሪኡ ድማ ገለ ሰሙናት ጸኒሑ ብመንገዲ መርከብ ብወደብ መቓዲሾ ካብ ግብጺ ብርክት ዝበለ ኣጽዋራት እዩ ኣትዩ። እቲ ኣጽዋራት ከኣ ክሳብ ጸረ ነፈርቲ ሚሳይላት ዝነበሮ ብምንባሩ ኢትዮጵያ ተቖጢዓ መግለጺ ከተውጽእ ገይርዋ እዩ። ኣብ ርእሲ እዚ ከኣ ብዘይ መንግስታውያን መርበባት ሓበሬታ ሶማልያ ይዝርጋሕ ኣብ ዘሎ 1,000 ወተሃደራት ግብጺ ናብታ ሃገር ከም ዝኣትዉን ክልቲአን ሃገራት ከኣ ኣብ ቀረባ እዋን ሓበራዊ ወተሃደራዊ ልምምድ ከካይዳ መደብ ከም ዘለወን ይጽብጸብ ከም ዘሎ እዩ ዝግለጽ። ብኻልእ ገጽ እውን ሶማልያን ግብጽን ምስ ኤርትራ ዘለወን ዝምድና ኣብ ምሕያል እየን ዝርከባ። ድሮ ከኣ ናይ ክልቲአን ሃገራት መራሕቲ ኣብዚ እዋን ኣብ ኣስመራ ዝርከቡ ኮይኖም ስሉሳዊ ኣኼባ ድማ የካይዱ ኣለዉ። ኣብ መንጎ ኤርትራን ኢትዮጵያን ዘሎ ርክብ ውጥረት ዝመልኦ ኮይኑ ምህላው ይፍለጥ። በዚ ከኣ ኣብ ቀርኒ ኣፍሪቃ ሓደ ምንጪ ወጥሪ ኣብ ልዕሊ እቲ ካልእ እናተደራረበ ሓያል ምትፍናን ተፈጢሩ ዘሎ እዩ ዝመስል ዘሎ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ናብ ስልጣን ካብ ዝመጽእ ኣትሒዙ ሃገሩ ኣፍ ደገ ባሕሪ ክትረክብ ቀዳምነት ዝህቦ ጉዳይ ምዃኑ ብተደጋጋሚ ክገልጽ ጸኒሑ እዩ። ኣብ ሚያዝያ 2018 ስልጣን ዝሓዘ ኣብይ ኣሕመድ ናብ መሪሕነት ካብ ዝመጽእ ድሕሪ ሓደ ዓመት እዩ ነቲ ብሰንኪ ኲናት ኢትዮ ኤርትራ ተቋሪጹ ዝነበረ ሓይሊ ባሕሪ ዳግማይ ዘጣየሶ። ምስ ፕሬዚደንት ኢሳያስ ብምትዕራቕ ድማ ነቲ ኣብ መንጎ ኢትዮጵያን ኤርትራን ነዊሕ ዓመታት ዝጸንሐ ኩነተ ኣይ ሰላም ኣይ ኲናት ኣመሓይሽዎ ነይሩ እዩ። ቀጺሉ ምስ ሶማልያን ኤርትራን ዞባዊ ቁጠባዊ ምትሕግጋዝ እኳ እንተመስረተ፣ ንንግዲ ይኹን ንወተሃደራዊ ኣገልግሎት ዝኸውን ኣፍ ደገ ባሕሪ ክረክብ ግን ኣይከኣለን። እቲ ቀዳማይ ሚኒስተር ብ11 ጥቅምቲ 2023 ንባይቶ ሃገሩ ኣስሚዕዎ ኣብ ዝነበረ መደረ፣ ናብ ቀይሕ ባሕሪ መእተዊ ምርካብ ንኢትዮጵያ ናይ ህላወ ጉዳይ ብምባል ሃገሩ ኣፍ ደገ ባሕሪ ካብ ምውሓስ ወጻኢ ካልእ ኣማራጺ ከም ዘይብላ ተዛሪቡ ነይሩ እዩ። ምስ ግዜ ከኣ እዚ ናይ ኣብይ ኣሕመድ መግለጺታት ኤርትራን ሶማልን ብዓይኒ ስግኣት ክጥምቶ እየን ጀሚረን። ምስ ሶማሊላንድ ኣፍ ደገ ባሕሪ ከርክብ ዝኽእል ስምምዕ ድሕሪ ምግባራ ድማ ሶማል ልኡላዊ ግዝኣተይ ተጋሂሱ ብምባል ተቃውሞኣ ክተሰምዕ እንከላ፣ ኤርትራን ግብጽን ድማ ኣብ ጎኒ ሶማል ምዃነን ዕላዊ ገይረን እየን። እዚ ከኣ ንኢትዮጵያን ሶማልያን ኣብ ዲፕሎማስያዊ ወጥሪ ዘእተወን ጉዳይ እዩ ኮይኑ ዘሎ። ግብጺ ብወገና ምስ ኢትዮጵያ ዝነበራ ዝምድና ብሰንኪ እቲ ኣብ ሩባ ኣባይ ወይ ፈለግ ኒል ዝህነጽ ዘሎ ዓብዪ ግድብ ሕዳሰ ንዓመታት ተጸልዩ እዩ ጸኒሑ። ሕጂ ኣብ ልዕሊ ኢትዮጵያ ጸቕጢ እተውርደሉ ዕድል ዝረኸበት እንክትመስል ድማ ምስተን ምስ ኢትዮጵያ ኣብ ጽቡቕ ዲፕሎማስያዊ ኩነታት ከም ዘየለዋ ዝግለጽ ኤርትራን ሶማልያን ዘለዋ ርክባት ከተሐይል ትረአ ኣላ። ናብ ኤርትራ ኣቐዲማ ሚኒስተር ወጻኢ ጉዳያታን ሓላፊ ሃገራዊ ድሕነታን ዝመርሖ ጉጅለ ልኡኽ ሰዲዳ ዝነበረት ኮይና፣ ሕጂ ድማ ፕሬዚደንታ ዓብዱልፈታሕ ኣልሲሲ ንመጀመርታ እዋን ኤርትራ ዝኣተወ ፕሬዚደንት ብዝኾነሉ መልክዕ ናብ ኤርትራ ዕላዊ ምብጻሕ የካይድ ኣሎ። ፕሬዚደንት ሶማል ሓሰን ሼክ ማሕሙድ እውን ኣብዚ ዓመት እዚኣ ጥራይ ናብ ኤርትራ ንራብዓይ ግዜኡ ምብጻሕ ዘካይድ ዘሎ ኮይኑ፣ ኣብዚ እዋን ከኣ መራሕቲ ኤርትራ፣ ግብጽን ሶማልያን ስሉሳዊ ኣኼባ ብምግባር ኣብ ስምምዕ በጺሖም ምህላዎም ይግለጽ ኣሎ። እቲ ተሰማሚዖምሉ ዘለዉ ዝበሃል ዘሎ ጉዳይ ድማ ዞባዊ ምርግጋእ ንምስፋን ዘካይድዎ ጻዕርታት ንምውህሃድ ምዃኑ ተሓቢሩ ኣሎ። ኢትዮጵያ ነዚ ሕጂ ኣብ መንጎ ሶማል፣ ኢትዮጵያን ግብጽን ኣብ ኤርትራ ተበጺሑ ዘሎ ስሉሳዊ ስምምዕ እንታይ ግብረ መልሲ ክትህበሉ እያ ግዜ ዝምልሶ ክኸውን እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።